ብሱላን ዘቀራርቡና የለዋን ድየን ምሁራን ፖለቲከኛ ተረዳዲኦም ዘረዳድኡና? ኣቦታት፣ ኣዴታት፣ የሕዋት፣ ኣሓት፣ ኩልኹም ለባማት፣ ክሳብ መዓስ ኢኹም ትም ሕትም ክትብሉ? ርኢኹም ከም ዘይረኣኹም፣ ሰሚዕኹም ከም ዘይሰማዕኹም፣ እቲ ሓቀኛ ምስሊ ቤትና እንከሎ ምሳኹም፣ ንዑባ ኣፍኩም ክፈቱ፣ ሓድሕድኩም ኣይትማጎቱ። ክሳብ መዓስ ኢና እንዳጠፋእና ስቕ ኢልኩም ክትርእዩና? ኣቦታት፣ ንዑ ንቀራረብ። ኣዴታት፣ ንዕነ ንቀራረብ። ኩልኹም የሕዋት፣ ንዑ ንቀራረብ። እዚ ጉዳይ እዚ ፍልልይ ዘድልዮ ኣይኮነን። ሓቢርና ኣሕዋትና ነድሕን፣ ህፃውንቲ ቆልዑ ጠፍኡ ኣለዉ። ወይ ሎምስ ተኪዘ። ንነዊሕ ደኒነ ርእሰይ ሒዘ ዘዝጎበዘ ብዓይኒ ብርኩ እናተትሓዘ ህፃውንቲ ፍቕሪ ቤቶም ከይሓዙ ንስደት እንዳወሓዙ ወለዲ ብዒታ ሕቖም እናተጎዘ ምሁር ሞዮ ሓድሽ ከይመሃዘ ኣብ ቤት ማእሰርቲ እንዳደንዘዘ ሃገር ብዓመፀኛታት ትሕዝትኡ ምስ ዘበረዘ ተባዕ ተዛሪቡ መልእኽቲ ምስ ተትሓዘ ሰዓቢ ተባዕ ዝነበረ ፍሪ ምስ ረዓደ ሽዑ እዩ መዓንጣ ዘይቆጸረ ዕሸል ንዓዲ ጓና ዝኸደ። እወ ሽዑ እዩ መዓንጣ ዘይቆጸረ ዕሸል ብእልፊ ኣረሚን ንህይወቱ ዘረከባ። እዚ ደደይ እዚ ትርእይዎ ኣለኹም ኣብ ትግራይ ዝካየድ ዘሎ። ካልኦት ዝረኸብዎም ጅግንነቶም ብኻልእ ከይፈናትሽዎ ሕነ ናብ ህፃውንቲ ቆልዑ የውዕልዎ ኣለዉ። እንታይ እዮም ኣቢሶም እዞም ህፃውንቲ ቆልዑ? Stop killing Eritrean refugees in Tigray። ብሓባር፣ ብሓባር ሓደ ድምፂ ንግበሮ። እንታይ ሕጥም ሕጥም ትብሉ? Stop killing Eritrean refugee in Tigray። ጨኳኒ ስርዓት ንስደተኛታት ኣይውክልን እዩ። እስከ ብሓባር። ኣይንዛነን ኣይንዛነን። ሓንሳእ፣ ሓንሳእ ዝግ ንበል እሞ። ኣብዚ ዘለና ዝግ ንበል። ኖ፣ ካብ ፈለማ። ካብ ፈለማ።